እምበኣር ሕጂ ብዛዕባ ናተይ ድሕረ ባይታ ክገልጽ እየ። ኣነ ንጉሴ ወልዳይ ወልደርፌል ይበሃል። ኣብ ከተማ ኣስመራ ኣኽርያ ዝተባህለ ቦታ ተወሊደ ዓብየ። ናይ ትምህርቲ ግዜ ማለት ኣኽርያ ክብል ከለኹ ኣብዚ ሕጂ ስዊደን ትምህርቲ ቤት ወይ ናይ ማይ ኣንበሳ፣ ሕጂ ኸኣ ናይ መወዳእታ ናይ ኣውቶቡስ ስቴሽን ዘሎ ማለት እዩ። ከምኡውን እቲ ናይ ትምህርቲ ክጅምረሉ ዝኽእል ግዜ ምስ በጽሐ ኣብ ገዛ ኸምቻ ኢቫንጀሊካል ስኩል መባእታዊ ትምህርቲ ጀሚረ፣ ኣብኡ ተማሂረ። ድሒሩ ግን ብምኽንያት ቁጠባዊ ጸገም፣ ማለት እዚ ዝርዝር ክኣቱ ይደልና፣ ናይ ቤተሰባዊ ኩነታት፣ ናይ ምሸት እንዳተምሃርኩ፣ ከምኡ ኸኣ ንግሆ ንግሆ ካብ ሰኑይ ስጋብ ቀዳም ዘሎ ኣብ ቤት ስእሊ ፎቶ ሉካስ ዝተባህለ ኣብ ጎደና ኣይተገመነን ማርካቶ ስራሕ ጀሚረ። እቲ ዝጀመርኩ ስራሕ ናይ ጽሬት፣ ዕድመይ ወዲ 14 ዓመት ክኸውን፣ ስእሊ ክገብረልኩም እየ፣ እቲ ስእሊ ክትርእዩ ኢኹም ባዕልኻትኩም። ኣቶ ተስፋይ ተኽላን ኣሰፋው ታፍላን ፍትዊ ዝተባህለ ሰብ፣ ዝምኡ ንኣሰፋው ታፍላ ኣዜብ ትበሃል ሓፍቱ፣ ቤተሰብ፣ ሰበይቱ ንኣሰፋው ታፍላ እንዳተምሃረ ምሸት ምሸት መጺኡ ኣብኡ ይሕግዞም ስለ ዝነበረ፣ ንዓይ ከኣ ምሸታዊ ኣብ ዝመጸሉ እዋን እቲ እሱ ክሰርሖ ዝግባእ ስራሕ ንዓይ እንዳረኣየ ብተግባር ብክልሰ ሓሳብን ይምህረኒ ነይሩ። ይምህረኒ ስለ ዝነበረ ድማ እቲ ናይ ስእሊ ስራሓት ማለት ከምዚ ሎሚ ዘለናዮ ዘበናዊ ቴክኖሎጂ ብሞባይል ወይ ዝኾነ ዲጂታል ካሜራ ማንም ሰብ ክስእለሉ ዝኽእል ኩነታት ዘይኮነስ፣ ማንም ሰብ ስእሊ ክስእለሉ ኣብ ዘይክእል ኩነታት ኣዝዩ ረቂቕ ዝኾነ ጥበብ ኣብ ዘድልየሉ እዋን ብሳላ ፍትዊ ኣነ ተማሂረ ሰኣላይ በቒዐ። እንተኾነ ግን እቶም ወነንቱ ኣነ ሰኣላይ ምዃነይ ይፈልጡ ኣይነበሩን። ኣጋጣሚ ግን ኣቶ ተስፋይ ታፍላ ኣብቲ ናይ ኣጂፕ መርመራ ናይ ፖሊስ ናይ ኣሸራ ኣብኡ እዮም ዝሰርሑ ነይሮም። ንግሆ መጺኦም ከፊቶም ይኸዱ። ተስፋይ ታፍላ ግን ሙሉእ መዓልቲ ኣብቲ ቤት ስእሊ ዝውዕል። ግርማይ ዝተባህለ መምህር ነይሩ። ናይ ሪቱች፣ እዚ ሕጂ ኣዶበ ፎቶሾፕ ንብሎ ዘለና፣ ኣዶበ ፎቶሾፕ ንብሎ ዘለና ሽዑ ግዜ ብርሳስ እዩ ዝካየድ ነይሩ። እሞ ከምዚ ኢሉ ኣጋጣሚ ኮይኑ ሓደ እዋን ኣሰፋው ብናይ ፔንችተ ምኽንያት ኦፕሬሽን ገይሩ ኣብቲ ስራሕ ክመጽእ ኣይከኣለን። ስለዚ እሱ እንተ ዘየልዩ እቲ ስራሕ ክዕጾ ይግብኦ። ኣነ ግን ነቲ ስራሕ ስእሊ ድሮ ተማሂረስ ብቑዕ ኮይነ ስለ ዝጸናሕኩ፣ ኣቶ ተስፋይ ታፍላ መጺኦም ከፊቶም ክኸዱ ከለዉ ጥራይ ነቲ ዝተኣዘዘ ስእልታት እንተሰርሐ ንኽህብ እዩ ነይሩ። ኣነ ግን ዝኾነ ይኹን ሰብ እንዳመጸ፣ እንዳሰኣልኩ ኩሉ ብጀካ እቲ ሪቱች ዝበሃል ናይ ኢደ ስራሓት ኩሉ ነገር ክገብሮ ይኽእል ነይረ። እተን ናይ ሽዑ ካሜራ ብጣዕሚ ዓበይቲ፣ ኣብ ስእሊ ከርእየኩም እየ። እዚ ጨርቂ ተሸፊንካ፣ ከበድቲ ካሜራ እየን፣ ከም ናይ ሕጂ ኣይኮነን። እሞ ግን ወዲ 14 እየ እሞ ክፉት ኣእምሮ ስለ ዝነበረኒ፣ እቲ ትምህርቲ እውን ሳላ ፍትዊ ክኢለዮ ስለ ዝጸናሕኩ፣ ነቲ ስራሕ ኩሉ እሞ ኣብ ዳርክ ሩም፣ ኣብቲ ናይ ጸልማት ኣቲኻ እውን ፊልም ብምሕጻብ፣ ነቲ ፊልም ዝነቐጸ እውን ነቲ እሶም ሪቱች ዝገበርዎ ሓቲምካ ኣብ ስእሊ ኣብ ምብቃዕ ደረጃ በጺሐ። ኣብ መወዳእታ ግን እዚ ኩሉ እንዳገበርኩ ከለኹ ናይ ደሞዝ ምምሕያሽ ኩነታት ስለ ዘይተፈጥረ፣ ንፎቶ ሉቃስ ገዲፈ ኣብ ፎቶ ብሩኒ ናይ ጣልያን ቤት ስእሊ እሞ ናይ ሽዑ ዝገድፎ ዝነበረ ዳዊት ሓደ እግሩ ዝበሃል ናይ ቴሌ ተጻዋታይ ኩዕሶ ኣብ ሱዳን ኣብ ትራንፋሮ ዝበሃል ቦታ ፎቶ ኣስመራ ዝበሃል ዝነበሮ ነፍስሄር ነፍሰ ይምሓር ናቱ ቅያር ኣብ ፎቶ ብሩኒ ኣትየ። እዚ ሕጂ ጎደና ኢተገ ጻሂቱ ጥቓ ጠቕላይ ግዝኣት ኣብቲ እዋን እቲ ናይ ቴሌ ክለብ ነይሩ፣ ባር ጋዜላ ዝበሃል ጥቓና፣ እዚ ሕጂ ሽማቱ ይፈልጥ እየ፣ ናይ ቅድም እየ ዝፈልጦ፣ ምኽንያቱ ኣነ 1974 ናብ ሰውራ ምስ ተሰለፍኩ፣ 1988 ድማ ተረፊተ ክሳብ ሕጂ ኣብ ስደት ዝነብር ስለ ዘለኹ፣ ተቐይረ ጎደናታት ኣይፈልጦን እየ፣ በቲ ናይ ቅድም ጎደና እየ ዝነግረኩም። እሞ ፎርቶ ብሩኖ እውን እታ ዝተሪፋኒ ዝነበረኒ ትምህርቲ ናይ ርቱች ተማሂረ፣ ብጣዕሚ ኣዝዮም ካብቶም ልዑል ዝበሃሉ ሞያ ዘለዎም ናይ ስእሊ ብቕዓት ወኒነ፣ ካብቶም ዝለዓሉ ናይ ኣስመራ ኣብቲ እዋንቲ ዝነበሩ፣ ፎቶ ሉቃስን ፎቶ ብሩን ክሰርሕ ክኢለን ደሓን ዝኾነ ደሞዝ ነይሩኒ። ኣብ ከምዚ ኩነታት ከሎ እየ ድማ ኣነ ንሰውራ ወፅየ። ስለዚ መዓስን ከመይን ወፅየ ናብ ሰውራ ካልእ ኣርእስቲ ስለ ዝኾነ ድሕረ ባይታይ ከምዚ ይመስል። ቀፂለ ግን ኣብዚ ሕጂ ዝሰርሓሉ ዘለኹ ኣነ፣ ሱርፕራይዝ ዝተባህለ ቦታ ኣብዚኣ ትሪኦ ኣለኹም። ሕጂ ንኣብነት ግራሴላ ትበሃል ናይ ሽታት ፋይር ማለት ኣብዚ ኸዓ ኣቶ ኣልፍሬድ ማውረር፣ ሳራ ሽታይነር፣ ኣብዚ ሃይማኖት ገብረ ትካል ዝበሃል ናይ ጥራይ፣ ኣነ ኸዓ ንጉሰ ወልዳይ ትበሃል ትሪኦ ኣለኹም ኣብ ስእሊ። ኣብዚ ኣብ ሱፕሪስ ቪክት ወይ ሱፕሪስ ኢንጆ ናን ጎቨርንመንት ወይ ናን ፕሮፊት ኦርጋናይዜሽን ኣብ ዝሰርሓሉ ዘለኹ እዋን ትማሊ ዕለት 23 ኣፕሪል 2021 ዝወፀት መጋዚን እዚ ኣብ ኢትዮጵያ ዝካየድ ዘሎ ግጭትን ኣብ ክልል ትግራይ ዘሎ ሰብኣዊ ቅልውላውን ዘተኮረት እታ ኣብ ንሕና ንሸጣ መፅሔት፣ ብዛዕባኡ ሸፊና ስለ ዘላ እዘን ተሪፈና ዘሎ ግዜያት ብዛዕባአን ክዛረብ እየ። ድሕሪ እዛ ናይ መሰጋገሪ ግዜ ተመሊሰ ክምለሰኩም። ናተይ ድሕረ ባይታ ምሕባረይ ወዲ ዓማርን 2 ወርሕን ኣብ ብሊቓት ሳሕል ጉዕዞ ደደቢት ካብ ሳሕል ብሊቓት ካልእን ዝኣመሰሉ ኣገዳሲ ዝኾነ ማለት ቪድዮ ሒዘ ክቐርብ እየ። ቀፂሉ እውን እታ ናይ መጀመርያ ግዜ ነታ ፍልጥቲ ህብብቲ ካብተን ውሩያት ናይ መጀመርያ ድምፃዊት ተበረ ተስፎነይ ኣብ 1975 ንሳ ዘላቶ ጉጅለ ባህሊ ሓፂር ግዜ ተጀሚሩ ከመይ ኢሉ ጠጠው ከም ዝበለን ምጅማር ናይ ዝተፈላለዩ ክፍልታት ወይ ኣብ ደጀን ድሕሪቲ ንሕና እንኮ እታ ዝነበረት ሓንቲ ኣብ ደጀን ኣብ ብሊቓት ክፍለ ዜና እንተኾነ ግን ድሕሪኡ ከመይ ኢሉ እቲ ክፍልታት ከም ዝማዕበለን ዝምልከት ሒዘ ክቐርብ እየ። ሕጂ ግን ኣጋጣሚ እዛ ምዝ ኣንቶይ ዝገለፅክዎ ውዲት ምዕራባውያን ሃገራት ኣብ ልዕሊ ኣፍሪካን ቀርኒ ኣፍሪካን ዝብል ሕጂ እውን ኢትዮጵያ ኢን ክሪክ ዝብል ብዛዕባ እዚ ናይ እዚ ኣብ ኢትዮጵያ ዝካየድ ዘሎ ኣብ ጠቕላላ ኣብ ሰሜን ኢትዮጵያ ማለት እዩ ኣብ ትግራይ ዓብዪ ሸፈነ እዛ ኣነ ዝሰርሓላ ዘለኹ ቦታ ጋዜጣ ናይ ሱርፕራይዝ ትበሃል ናይ ጎደና መገድን ዓብዪ ሸፈነ ከም ዝሃበቶ ማለት፣ ኣብ ዘሎ ዝተፈለየ ነገር ኣይኮነን፣ ክቕለስ ክግለፅ ዝፀንሐ እዩ። እንተኾነ ግን ንዕኡን ደጊሞም ኣብዚ ሓቢሮሞ ከም ዘለዉ ንምሕባር እዩ። ሰፊሕ ዝኾነ ሸፈነ ሂቦሞ። እዛ ጋዜጣ ቅድሚ ሕጂ ዝተፈላለየ ኣርእስቲ ሒዛ እያ ትመፅእ ነይራ። እንተኾነ ግን ሎሚ ሙሉእ እቲ ዳርጋ ዝሸፈነኣ ኣብ ናይ ክልል ትግራይን ዘሎ ሽግራትን ሰብኣዊ ቅልውላውን ዘተኮረ እያ፣ ኣተኲራ። እወ፣ ዘሕዝን እዩ እቲ ኣብ ሰሜን ኢትዮጵያ ኣብ ክልል ትግራይ ተፈጢሩ ዘሎ ኲናትን ናይ ምዝንባላትን ብዙሓት ሰባት ካብ ኢትዮጵያ ናብ ሱዳን ብስደት ምኻዶምን ምስዳዶም እሞ ንዘጋጥሞም ዘሎ እቲ ሰብኣዊ ቅልውላው ብጠቕላላ ዘሕዝን እልቂት፣ ብዙሓት መላይን ልዕሊ 3 ሚልዮን ዝኾኑ ተጸበይቲ ናይ ረድኤት ኮይኖም ካብ ዓዶም ተመዛቢሎም ኣብ ውሽጢ ዓዶም ንስደት በፂዖም ናብ ስደት ገጾም በቒዖም። ስደት ኩልና ኤርትራውያን ዝፈተናዮ እሞ ሕማቕ ኲናት እውን ን30 ዓመት ዝፈተናዮ ረዚን መስዋእቲ ዝኸፈልናሉ ኲናት ጽቡቕ ስለ ዘይኮነ፣ ጎረቤትና ዝኾኑ ኢትዮጵያውያን እውን ኣብ ነንሕዶም ዝገብሮ ዘለዉ ኲናት እቲ ፍጻሜ ዘሕዝን ምዃኑ፣ እቲ ክስተት ዘሕዝን ምዃኑ፣ ክኸውን ዘይግብኦ ዝነበረ ኩነት ምዃኑ እንዳሓበርኩ፣ ንሕና ኤርትራውያን ካብ ኤርትራ ወጻኢ ኣብ ንርከብ ኣብ ማሕበራዊ ሜድያታት ብዛዕባ እዚ ኩነት እዚ ብሰፊሕ ንዋሳእ ኣለና። ክንዋሳእ ከለና ግን ልክዕ ከም ኣብ ሓደ ሜዳ ቃልሲ ማለት ወይ ግጥሚ ናይ ኩዕሶ ክልተ ቲም ነቲ ድግፍ፣ ሓንሳ ገለ እቲ መንግስቲ ኤርትራ ጽቡቕ ኣሎ ወይ ትግራይ ሕማቕ ኣሎ እንዳልካ ዝግበር ብወገነይ ኣገዳስን ትርጉም ዘይብሉን ጌጋ ኣብ ማሕበራዊ ሜድያታት እናወጻእና ኣንጻር ትግራይ፣ እቶም ትግራዎት ኣንጻር ኤርትራ ብጅምላ ንሓደ ህዝቢ ምፍራጅ ወይ ንሓደ ህዝቢ ምኹናን ትኽክል ኣይኮነን እናበልኩ፣ እቲ ኣብ ትግራይ ዝፍጸም ዘሎ እልቂት ጠቕላላ ኣብ ኢትዮጵያ፣ ምሽ ኣብ ትግራይ ጥራይ፣ ብወገን ኣብ ክልል ኣምሓራን ኣብ ኦሮሞን ሰብ ከም ሰብ መጠን በርኣያ ስላሴ ተፈጥረ ንኽመውት እሞ ብጭካነ ብግፍዒ ብኣሰቃቂ ዝኾነ ኩነታት ክመውት ዘሕዝን እዩ። ማንም ሰብ ክመውት የብሉን። እንተኾነ ግን ነዚ ዝግበር ዘሎ ኩነታት ኣብ ናይ ፖለቲካ መስርሕ ምስኡ እቲ ሰብኣዊ ኩነታትን ፖለቲካዊ ኩነታትን ብሓንሳብ ሓዋዊስካ ንዝግበር ጸወታ ግን ትኽክል ኣይኮነን ኣሕዋተይ። እሞ ብፍላይ ኤርትራውያን ናይ ገዛእ ርእስና ናይ ሃገርና ኩነት ንናይ ገዛእ ርእስና ናይ ሃገርና ንኤርትራ ደኣ ክንዓይ ኣለና። እወ ከም ጎረቤትና መጠን ኢትዮጵያ ድያ፣ ጅቡቲ ድያ፣ ኬንያ፣ ሱዳን ምስ ኩሎም ብሰላም ናይ ምንባርን ሰላማዊ ዝኾነ መንገዲ ክንክተልን ኣገዳሲ እኳ እንተኾነ፣ እቲ ፖለቲካ ንፖለቲከኛታት እቲ መድረኽ ንዕኦም ክንገድፈሎም፣ ንሕና ከም ህዝቢ መጠን ድማ ንሓድነትን ፍቕርን ስኒትን ህዝቢ ኤርትራ ዝሰርሕ ወይ ዝዓዪ ትልሚ ጥራይ ክንሰርሕ ብወገነይ ይላቦ። ሓድነት ደጊመ መፍትሕ ናይ ዓወት እዩ። ሓድነት ንኹሉ ሽግራት ዝፈትሕ ምዃኑ ኣብ ዝሓለፈ ኣብ ግዜ ብረታዊ ቃልሲ ህዝቢ ኤርትራ ዝተመስከረ ፍቱን መድሃኒት እዩ እሞ፣ ብረታዊ ቃልሲ ኤርትራ ኩሉ ሰብ ካብ ኤርትራ ወጺኡ ኣብ ሜዳ ክኣቱ ከሎ፣ ናይ ዩኒቨርሲቲ ተምሃራይ፣ ኤሌመንታሪ፣ ሰከንዳሪ ስኩል፣ ሓረስታይ፣ ሰራሕተኛ፣ ጓል፣ ወዲ፣ ዓቢ፣ ንእሽተይ፣ ዕድመ ከይበለ፣ ወገን፣ ብሄር ከይሓፈረ ንኹሎም ኣብ ሓደ ተሳቲፉ፣ ሓደ ነዚ ኩሉ ብሓንሳብ ኣብ ሓደ መኹባዕቲ የእትዩ፣ ነቲ መኹባዕቲ ከኣ ጸሚቑ ከኣ ሓደ ተጋዳላይ ዝብል ብብሄር፣ ብሃይማኖት፣ ብወገን፣ ብኣውራጃ ዘይፈላለ እንተኾነ ግን ኤርትራዊ፣ ኤርትራ ዝብል ዜጋ ፈጢሩ። እዚ ሓድነት እዚ፣ እዚ ኣብ ህዝባዊ ሓይልታት፣ ኣብ ህዝባዊ ግንባር ዝተፈጥረ ንኹሉ ብሓደ መንገዲ ንሓንቲ ዕላማ ዝወቅዕ ስነ ሓሳብ ድማ እዩ ንዓወት ኤርትራ ዘረጋገጸ። ኣነ ቅድሜኻ ክሓልፍ፣ ኣነ ክስዋእ ዝብል ተራእዩ ዘይፈልጥ ኣብ ዓለምና ሓደ ክንዲ ብጻዩ ኩሉ እቲ ናይ ስጋ ዘመዱ ዘይኮነስ ኩሉ ህዝቢ ኤርትራ፣ ኩሉ እቲ ኣብቲ መድረኽ ናይ ቃልሲ ዝተሳተፈ ከኣ ከም ኩሉ ኣሕዋት ኮይኑ፣ ሓደ ኮይኑ፣ ሰሚሩ፣ ሰጢሙ፣ ብሓንሳብ ከም ሓደ ንእዲ ስለ ዝተናበበ እዩ ከኣ ዓወት ኣረጋጊጹ። እሞ ሕጂ ኣሕዋተይ ደጋጊመ ዝዛረበሉ ሓድነት ዘይብሉ ቃልሲ ዋጋ የብሉን። ክገልጾ ዝደሊ ኣብ ሽሕን፣ ኖ፣ ኣብ 2005 ኣብ ሱዳን ልኡኽ ናይ መስፍን ሓጎስ ዝነበረ ከምዚ ሕጂ ዘሎ ሃዋሁ ሽዑ እውን ንሕና ቀሪብና ኢና። ስርዓት ኢሳያስ ኣብቂዑ እዩ። ንሕና ሰራዊት ኣብኡ ዘሎ ሰራዊት ሰራዊትና እዩ። ንሕና ካብ ብእግሪ ዘይኮነስ ብኣየር ክንከይድ ኢና ኢሎም ክሰብኩና ዝፈተኑ ሰባት እንታይ ዕላምኩም እንታይ መደብኩም እንተልካዮም ግን መደብ የብሎም፣ ዕላማ የብሎም። ሕጂ እውን እንተኾነ ኩሉ ስምረት ይኣክል ዝተፈላለየ ኣርእስቲ ሒዙ ዝብገስ ናይ ተቃውሞ፣ ተቃውሞ ንቡር እዩ እኮ። ተቃውሞ ኣብ ኩሉ፣ ኣብ ኣሜሪካ ኣሎ፣ ኣብዚ ኤሮፓ ኣሎ፣ ኣብ ኩሉ ሃገር ተቃውሞ ኣሎ። ግን ፅሩይ ዝኾነ ተቃውሞ፣ ሃገራዊ ተቃውሞ፣ ነቲ ናትካ ዓዲ ዝጠቅም ተቃውሞ ንቡር እየ ዝብል። እሞ እዚ ካብኡ ወፃኢ ዝኾነ ተቃውሞ ኣገዳሲ ስለ ዘይኮነ ኣሕዋተይ፣ ሕቶ ኤርትራውያን፣ ድሌት ኤርትራውያን ሓደ እዩ እሞ ኩልና ሰሚርና ንጉዳይና ብሓባር ንቃለስ እናበልኩ ነዛ ሕጂ ብዛዕባ እዛ ሸፈነ ዝገበርዋ ኣብዚ ኣነ ዝሰርሓሉ ቦታ ናይ ሱርፕራይዝ ዝተባህለ ጋዜጣ ብዛዕባ ኢትዮጵያ ኢንክሪክ ትብል፣ ኢትዮጵያ ኣብ ኩናት ትብል እቲ ኩሉ ዘሎ ቅልውላው፣ ሰብኣዊ ቅልውላውን ስደትን ዘሎ ሽግራትን ገሊፃ እሞ ኩሉ እተጠቕሰ ቅድሚ ሕጂ ዝኾነ ዝርዝር ክኣቱ ይደልን።